መዓስከር ኣሜሪካ ኣብ ኤርትራ። 7300 ስጉሚ ማለት 2200 ሜትሮ ልዕሊ ጽፍሒ ብራኸ ኣብ ዘለዎ ንኤኳተር ኣብ ዝቐረበ ስፍራ ዝተደኮነ እዩ። መጸናጸኒ መሳርሒኡ ኣብ 10 ኪሎ ሜተር ስኩዌር ዘርጊሑ 14 ኪሎ ሜተር ስኩዌር ብሸሞንተ ሓጹር ዝተኸበ መዓስከር ተደሪዑ ጽኑዕ ክትትል ሓለዋ ዝገብር ህላወ ኣሜሪካ ኣብ ምብራቕ ኣፍሪቃ ዘረጋገጸ መዓስከር እዩ። እዚ ኣብ ርእሰ ከተማ ኤርትራ ህላወኡ ዘረጋገጸ መዓስከር ካብ ናይ ክልተ ቦጦሎኒ ወሃቢ ሓበሬታ ማለት ሲግናል ሰርቪስ ኣርባዕተ ሓይሊ ተፈልዩ ኣብ ኣስመራ መዓስከሩ ናይ ዝገበረ 5000 ሰራዊት ኣሜሪካ ቤት እዩ። ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ኣብ ዘለኹሞ ሰላምን ጥዕናን ክበዝሓልኩም እናተመነና፣ ማዕከናት ዜናን ማሕበራዊ ሚድያን ዳህሲስና፣ መጻሕፍቲ ገናጺልና፣ ታሪኽ ተወኪስና፣ ንዓኹም ይበቅዕ ዝበልናዮ ትሕዞ ኣወሃሂድና፣ ንሎሚ ዝበልናዮ ትሕዝቶና ሒዝና መጺና ኣለና። ከምቲ ወትሩ እንብሎ፣ ስድራ ቤት ሲነማ ሰመረ ንምዃን ቻነልና ሳብስክራይብ ክትገብሩ፣ ሓድሽ ትሕዞና ኣብ እዋኑ ክትከታተሉን ኣብ ሰዓቱ ክበጽሓኩምን ናይ ደውል ምልክት ክትጥውቑ ንሕብር። መደብና ናብ ኩሉ ክባጻሕ ላይክ እናገበርኩም ሼር ክትብልዎ ድማ ትጽቢትና እዩ። ንመደባትና ኣራሚ፣ ጽፉፍ ትሕዝቶ ናባኹም ንምቕራብ ከኣ ኮመንት ምግባር ኣይትረስዑ። ኣብ ናይ ሎሚ ትሕዞና ብዛዕባ እቲ ብዕብለላ ኣሜሪካ ኣብ ቀይሕ ባሕሪ ኣውሒሱ ኣብ ምብራቕ ኣፍሪቃን ማእከላይ ምብራቕን ወሽመጥን ዓብሊላ ክትወጽእ ዝሓገዛ መዓስከር ከነላልየኩም ተበጊስና ኣለና። ምክትታልኩም ምሳና ይኹን። ኣብ መጋቢት 1941 ምምሕዳር ሩዝቨልት ናይ ሕቡራት መንግስታት ኣሜሪካ ካብ ዋይት ሃውስ ሓደ ኣዋጅ ኣመሓላለፈ። ኢትዮጵያ ነቲ ብናይ ልቓሕ ክራይ ማለት ለንድ ሊዝ ዝፍለጥ ናይ ወተሃደራዊ ሓገዝ ብቕዕቲ እያ ይብል። እዚ መደብ ነቶም ኣብ ሊብያን ግብጽን ብምዃን ኣንጻር ጀርመን ዝዋግኡ ዝነበሩ ሰራዊት እንግሊዝ ደገፍ ንምሃብ ዘንቀደ እዩ ነይሩ። ነዚ ናይ ኣሜሪካዊ ናይ ልቓሕ ክራይ ዝብል ጥሙሕ ህያው ንምግባር እታ ምችእቲ ስፍራ ኢሎም ዓይኖም ዘውደቑላ፣ እታ ኣብ ቀይሕ ባሕሪ ስትራቴጂያዊ ዶባ ዘለዋ ኣብ ትሕቲ መግዛእቲ ስርዓት ጥልያን ዝነበረት ሃገረ ኤርትራ ኾነት። መግዛእታዊ ስርዓት ኢጣልያ ኣብ ካልኣይ ኲናት ዓለም ብብሪጣንያ ብምስዓሩ እቲ ባህጊ ክውን ዝኾነሉ እዋን በጽሐ። መግዛእታውያን ሓይልታት ብሪጣንያ ነቲ ብመግዛእታዊ ስርዓት ኢጣልያ ሬድዮ ማሪያና ዝበሃል ቦታ ከም ዘለዎ ብምውራስ ሓደ ናይ ሓበሬታ መዓስከር ፈጠሩ። ነታ መሓዝኦም ዝኾነት ኣሜሪካ ድማ ኣብ 1942 ካብዚ መዓስከር ኣገልግሎት ክትረክብ ፈቐዱላ። ሕቡራት መንግስታት ኣሜሪካ ነዚ መዓስከር ኣስመራ ባራክስ ዝብል ስም ብምሃብ ክጽውዕዎ እኳ እንተፈተኑ፣ እቲ ሬድዮ ማሪና ዝብል ስም ዓብሊሉ ጎለሐ። ብድሕሪኡ ግና እቲ ወግዓዊ ስም ዝተዋህቦን ንነዊሕ ዝተጸውዕሉን ስም ሓዘ፣ ቃኘው ስቴሽን ዝብል ስም። ኣብ 1943 ሸውዓተ ክኢላታት ናብ ኣስመራ መዓስከር ቃኘው ብምምጻእ፣ ነቲ ዝጸንሖም መሳርሒ ብምሕዳስን ሓድሽ ዝተኸልዎ መሳርሒታትን ክፍንውዎ ጀመሩ። ጂኦግራፍያዊ ኣቀማምጣ ኤርትራ 15 ዲግሪ ንሰሜን ኤኳተር ኣብ 2300 ሜትሮ ልዕሊ ጽፍሒ ብምዃኑ፣ ናይ ሬድዮ ሲግናል ንምስዳድን ንምቕባልን ብሉጽ ኮይኑ ረኸብዎ። እዚ ናይ ፈለማ ፈተነ ኣተስፋዊ ኮይኑ ስለ ዝረኸብዎ ድማ፣ ክፍሊ ኲናት ሕቡራት መንግስታት ኣሜሪካ ኣስመራ ባራክስ ማለት መዓስከር ቃኘው ብወግዒ ቅድሚ ምኽፋቱ ከግፍሕዎ ወሰኑ። ኣብ 1 ሰነ 1943 ድማ ክልተ መኮነናት፣ ሓደ ተሓጋጋዚ መኮነን፣ ኣርባዕተ ክቱባት ወተሃደራት ናብ ሬድዮ ማሪና መጹ። ቀጺሎም ኣብ ወርሒ ታሕሳስ ኣርባዕተ መኮነናት፣ 50 ኣብ ሲግናል ሬድዮ ማሪና ክሰርሑ ዝተኸትቡ ሰዓብዎም። ሕቡራት መንግስታት ኣሜሪካ ክሳብ 1952 ንጥፈታቶም ኣብቲ ብመግዛእታዊ ስርዓት እንግሊዝ ዝተዋህቦም ስፍራ ጥራይ እዮም ዕዮኦም ዘሰላስሉ ነይሮም። ኣብ 1952 ግን ብውዲት ኣሜሪካን ብመንገዲ ሕቡራት ሃገራትን እተን ብቁጠባዊ ዕቤት ይኹና ብስርዓት ምምሕዳር ዘይመጣጠና ዝነበራ ኤርትራን ኢትዮጵያን ብፈደረሽን ክሓብራ ተወሰነ። ኣብቲ ግዜ ኢትዮጵያ ብመስፍናዊ ስርዓት እትመሓደር ፓርላማ ይኹን ፖለቲካውያን ሰልፍታት ዘይብላ፣ ናይ ብሕቲ ጋዜጣ ዘይነበራ፣ ኢንዱስትሪ ይኹን ካልእ ናይ መሳንዕ ትካላት ዘይብላ፣ ብቁጠባን ማሕበራዊ ኣገልግሎትን ድሕርቲ ሃገር እያ ነይራ። ብኣንጻሩ ኤርትራ ካብ መግዛእታዊ ስርዓት ዝገደፎ ትካላትን ኢንዱስትሪታትን ኣብያተ መሳንዕን ባይቶ፣ ዝተፈላለየ ፖለቲካውያን ሰልፍታት፣ ጋዜጣታት ካብ ናይ ኢትዮጵያ ዝሓሸ ቁጠባ ነይርዋ። ከምዚ ዝኣመሰለ ፍልልይ እንከለወን ብፈደረሽን ክቑረና ተገይሩ። ብድሕርዚ መንግስቲ ኣሜሪካ ምስ መንግስቲ ኢትዮጵያ ናይ ስምምዕ ሰነድ ክታሞም ብምንባር ህላወ ኣሜሪካ ኣብ ኤርትራ ወግዓውነት ኣልበስዎም። ኣብ 1953 ከኣ እቲ መዓስከር እቲ ወግዓዊ ስሙ ቃኘው ስቴሽን ማለት መዓስከር ቃኘው ዝብል ስም ሓዘ። መንግስቲ ኣሜሪካ ካብ መንግስቲ ኢትዮጵያ ብምዕራባዊ ወገን ናይ ትራክ ኤ ንብርክት ዝበለ ንጥፈታት ክውዕል ዝኽእል ቃጽዖ መሬት ረኸበ። ነዚ ኸኣ ትራክ ኢ ክብል ሰመዮ። ኣብ 1957 ከኣ ላዕለዋይ ምእዘዚ ቃኘውን ንጥፈታቱን ናብ ትራክ ኢ ክግዕዝ ጀመረ። መዓስከር ቃኘው ከኣ ኣብ 1958 ኣብ ትራክ ኢ ወግዓዊ መመረቕታ ተኻየደሉ። ንመዓስከር ቃኘው ዝኸውን ጠለባት ብነፋሪት ካብ ኣብ ስዑዲ ዓረብ ዝርከብ መዓስከር ሓይሊ ኣየር ኣሜሪካን ብመንገዲ ኣብ ወደብ ባጽዕ ዘራግፋ ዝነበራ መራኽብን ተማሊኡሉ። በዚ ኸኣ እቲ ኣብ 7300 ሱግሚ ማለት 2200 ሜትሮ ልዕሊ ጽፍሒ ብራኸ ኣብ ዘለዎ ንኤኳቶር ኣብ ዝቐረበ ስፍራ ዝተደኮነ መጸናጸኒ መሳርሒኡ ኣብ 10 ኪሎ ሜተር ስኩዌር ዘርጊሑ 14 ኪሎ ሜተር ስኩዌር ብሸሞንተ ሓጹር ዝተኸበ መዓስከር ተደሪዑ ጽኑዕ ክትትል ሓለዋ ዝገብር ህላወ ኣሜሪካ ኣብ ምብራቕ ኣፍሪቃ ዘረጋገጸ መዓስከር ካብ ናይ ክልተ ቦጦሎኒ ወሃቢ ሓበሬታ ማለት ሲግናል ሰርቪስ ኣርባዕተ ሓይሊ ተፈልዩ ኣብ ኣስመራ መዓስከሩ ናይ ዝገበረ 5000 ሰራዊት ኣሜሪካ ቤቱ ኮይኑ ኣብ ኣስመራ ንጥፈታቱ ከሰላስል ጀመረ። መዓስከር ቃኘው ኪኖ እቲ ብሬድዮ ሓበሬታ ናይ ምቕባልን ምስዳድን ስርሑ 220 ኮፍ መበሊ ዘለዎ ከምኡውን ብተወሳኺ 150 ክእንግድ ዝኽእል ቤት ጸሎት፣ ሸሞንተ ክፍሊ ዘለዎ ናይ ኣጋይሽ ገዛ፣ ኮሮድዮን ክሽነን ዝሓዘ፣ ሲኔማስኮፕ ዝተባህለ ስክሪንን ምዕቡል ስርዓተ ድምጽን ፕሮጀክተርን ዝሓዘ፣ ኣብ ሓደ ግዜ 320 ተዓዘብቲ ክሕዝ ዝኽእል ሲኔማ፣ ክፍሊ መቀያየርን መሕጸቢ ነብስን ዝሓዘ መጻወቲ ባስኬትቦል፣ መጻወቲ ቦውሊንግ፣ ናይ ጂምናዝየም ማእከል፣ ዓብዪ ኣውዲቶሪየም፣ ናይ ሳይንስ ላቦራቶሪ፣ ቤተ ንባብ ዘለዎ 17 ክፍልታት ዝሓዘ ቤት ትምህርቲ፣ ኣብ ወርሒ 50,000 ልብሲ ክሓጽብን ከንቅጽን ዝኽእል ቤት ሕጽቦ፣ ዝተፈላለየ መደባት ዘመሓላልፍ መደበር ሬድዮን ቴሌቪዥንን፣ ሜዳ መጻወቲ ኩዕሶ እግሪ፣ ካልእ መዘናግዒ ዝሓዘን ብሓፈሻ ንእሽቶይ ከተማ ኣብ ማእከል ከተማ ክትብሎ ዝቐልል ስፍራ ኮይኑ እዩ ተደኲኑ። መዓስከር ቃኘው ነቲ ኣሜሪካ ኣብ ቪየትናም ዘካየደቶ ኲናት ልዑል ኣስተዋጽኦ ከም ዝገበረላ ይግለጽ። እዚ ወተሃደራዊ መዓስከር ኣሜሪካ ንእተካይዶ ዝተፈላለዩ ንጥፈታት ብጥምረት መእዘዚ መከላኸሊ ኤሮስፔስ ሰሜን ኣሜሪካ ኖራድ፣ ወተሃደራዊ ስለያ ASA፣ ማእከላዊ ወኪል ስለያ CIA፣ መእዘዚ ስትራቴጂካዊ ሓበሬታ ሕቡራት መንግስታት ኣሜሪካ ስታርትኮም፣ ማእከል ሓበሬታ ሓይሊ ባሕሪ ናቭኮም ብምዃን ነታ ኣብ ዝሑል ኲናት መወዳድርታ ዝነበረት ሕብረት ሶቭየት ትመጣጠንን ልዕሊኣን ግብረ መልሲ ክትህብ ኣኽኢልዋ። እቲ ወተሃደራዊ ሓበሬታ ኣብ ምትሕልላፍ ዝነጥፍ መዓስከር ነቶም ኣብቲ ቦታ ዝዓዩ ወተሃደራት ምስ ስድራ ቤቶም ንኽሰፍሩ ዘኽእል ገዛውቲ እውን ዝሓዘ እዩ። መዓስከር ቃኘው ንምስራሕ ሕቡራት መንግስታት ኣሜሪካ 77 ሚልዮን ዶላር ከም ዘውጽአትሉ ይግለጽ። እዚ መጠን ብናይ 2006 መጠን ገንዘብ ክስላዕ እንከሎ 495 ሚልዮን ዶላር ይበጽሕ። ኣብ 1977 ዝምድና ኣሜሪካን ኢትዮጵያን እናሓርፈፈ ብምምጽኡ ህላወ መዓስከር ቃኘው ዘብቅዓሉ ግዜ መጺኡ። ዝምድና ኣሜሪካ ምስ መንግስቲ እናኸፍአ ኣብ ዝመጸሉ ግዜ ኣብ ወርሒ ሚያዝያ እቲ ኣብ መንጎ ኣሜሪካን ኢትዮጵያን መዓስከር ቃኘው ማእከል ገይሩ ብ1953 ዝተፈረመ ውዕል ተሰረዘ። ኣብ ሚያዝያ 29 1977 ድማ እቶም ናይ መወዳእታ ኣሜሪካውያን ካብ ኣስመራ ወጹ። እቲ ንኣሜሪካ ዓብላሊት ክትከውን ዘኽኣላ ስፍራ ድማ ተዓጽወ። ካብቲ ግዜ ጀሚሩ ኸኣ ኣብ ኤርትራ ህላወ ወተሃደራዊ መዓስከር ኣሜሪካ ኣብቂዑ። ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ፣ ከምቲ ወትሩ እንገብሮ ናይ ሎሚ ትሕዞና ቅድሚ ምዝዛምና መቑሽሽ ሲኔማ ሰመረ ወስ ከነብለልኩም። እዚ ዘለናዮ እዋን ዓመተ 2024 ዛዚምና ሓዳስ ዓመት ዓመተ 2025 ንምቕባል ኣብ እንዳለወሉ ዘለና ግዜ እዩ። በዚ ምኽንያት ነዛ ንኣትዋ ዘለና ዓመት ካብ ትህኪት ርሒቕና ብትኹረት ክንዓየላ፣ ብኡ ኸዓ ዕቤትን ምዕባለን ክንጎናጸፍ ዘኽእለና ልምዲ እዩ። እዚ ትሕዝቶ ብዝርዝር ኣብ መደባት ሲኔማ ሰመረ ኣቕሪብናዮ ነይርና ኢና። ንሎሚ እቶም ኣገደስቲ ነጥብታት ብፍሉይ ክንዝርዝሮም መሪጽና ኣለና። ሃየ ተኸታተሉና። ብህርኩትነኦም ዝጥቀሱ ጃፓናውያን ትህኪት ነወግደሉ ሓሙሽተ ጥበባት ጃፓን ኢሎም ወስ ኣቢሎምልና ኣለዉ። ሓደ፣ ኢኪኢጋይ፣ ናይ ህይወት ዕላማኻ ርኸቦ። ናይ ህይወት ጻውዒተይ እትብሎ እንታይ እዩ? ከም ሰብ ክትጎናጸፎ ትብህግ እንታይ እዩ? እዚ ናይ ህይወት ዕላማኻ ምርካብ ከኣ ጃፓናውያን ኢኪኢጋይ ኢሎም ይጽውዕዎ። ምርጫኻ ምስ ሓይልኻ ኣስተኻኽሎ፣ ዝምባሌኻ ኣለልዮ፣ ናይ ዓለም ድሌት ፍለጦ። እዚ ድማ ንህይወትካ ትርጉም ክህባ እዩ። እዚ ክትገብር ተኽኢልካ፣ ጸዓትካ ኣበይ ከተውዕሎ ከም ዘለካ ክትፈልጥ ኢኻ። ክልተ፣ ካይዘን። ንኹሉ ብሓደ ክትዓዪ ኣይትኽእልን ኢኻ። ኣብ ህይወት ክትጓናጸፎ ዝሓለንካዮ ሽቶ እንተሎ፣ ቀስ ብቐስ ከተረጋግጾ ትኽእል ኢኻ። ለውጢ ብእትገብሮ መሳልል እዩ ዝረጋገጽ። ከምቲ ሮም ብሓንቲ መዓልቲ ኣይተሃንጸትን ዝበሃል፣ ለውጢ እውን ብሓንቲ መዓልቲ ኣይትኽሰትን እያ። ስለዚ ንንኣሽቱ ምምሕያሻት ኣቕልበሎም። ቀስ ብቐስ ለውጢ ክትገብር ዓለም። ሰለስተ፣ ጥበብ ፖሞዶሮ። ን25 ደቂቕ ስራሕ፣ 5 ደቂቕ ድማ የዕርፍ። ነዚ ደጋግሞ። ክንዓሞ ዝሓሰብና ስራሕ ብሰንኪ ግቡእ ዕረፍቲ ዘይምውሳድ ክሰናኸል ይኽእል እዩ። ሓደ ስራሕ ግድን ሕጂ ክዛዝሞ ኣለኒ ብምባል ንኣካላትናን ኣእምሮናን ኣብ ጽዑቕ ስራሕ ብምጽማድ ፍረ ዘይብሉ ውጽኢት ክንረክብ ንኽእል ኢና። ስለዚ ጥበብ ፖሞዶሮ ምኽታል ተመራጺ እዩ። ን25 ደቂቕ ብምስራሕ 5 ደቂቕ ምዕራፍ። እዚ ኣቓልቦኻ ንምቅናይን ብኣድህቦ ምዕያይን ክሕግዘካ እዩ። ኣርባዕተ፣ ሃራ ሃቺቡ። መቸም መግቢ መሰረት ኩሉ ንጥፈታትና ምዃኑ ኣይንስሕቶን ኢና። ንመግቢ ክንብል እንኸፍሎ ዋጋ ድማ ኣይጠፍኣናን እዩ። ዝረኸብናዮ መግቢ ግን ክሳዕ ክንዲ ምንታይ ኢና ንበልዕ? ነዚ ዝምልስ ልምዲ ጃፓናውያን ድማ ሃራ ሃቺቡ ይበሃል። እዚ ጥበብ ከብድኻ ክሳዕ ትትርብብ ኣይትምልኣዮ እዩ ዝብል። 80 ሚእታዊት እንተመሊእካ ተስእ። እዚ ሙሉእ መዓልቲ ጸዓት ከም ዝህልወካ ክገብር እዩ። ሓሙሽተ፣ ሾሺን። ኣእምሮ ከም ናይ ጀመርቲ ግበሮ። ክሉ መልሲ የብለይን ኢልካ ኣይትጨነቕ። ኣእምሮኻ ንትምህርትን ሓድሽ ነገርን ክፈቶ። ኣይፈልጥኒ፣ ኣይተረድኣንን ምባል ነውሪ የብሉን። ዘይምፍላጥ ጌጋ ኮይኑ ኣይፈልጥን እዩ። ስለዚ ለውጢ፣ ዕቤት፣ ምምሕያሽ ክንጓናጸፍ ምስ እንደሊ ንሓድሽ ፍልጠት ልምዲ ኣእምሮ ንኽፈቶ። ክቡራት ተኸታተልቲ መደብና፣ ንሎሚ ዝበልናዮ ትሕዝቶ እዚ ዝተኸታተልኩሞ እዩ ነይሩ። ሲነማ ሰመረ ብምባል ትሕዞ መደብና ኣብ እዋኑ ንምክትታል ቻነልና ሳብስክራይብ፣ ላይክ፣ ሼር ግበሩ። ትሕዝቶና ብዝጸፈፈ ናባኹም ከነብሎ ዘለኩም ሃናጺ ርእይቶ ኣብ ሳጹን ኮመንት ኣስፍሩልና እናበልና ኣብዚ ክንሰናበት ኢና። ካልእ ትሕዝቶ ኣዳሊና ናባኻትኩም ክሳብ እንመጽእ ሰናይ ቅነ፣ ሰናይ ቅንያት ሓድሽ ዓመትን በዓል ልደትን።